ኦኬ፣ ደላይ ፍትሒ ምዃን ማለት፣ ፍትሒ ምድላይ ማለት ሲ ሓደ ጌጋ ዘሎ ነገር ጌጋ እዩ ምባል ማለት እዩ። ሕጂ ክቐንዕ ከም ዘለዎ ምንጋር ማለት እዩ፣ ሓቂ ምዝራብ ማለት እዩ። ፍትሒ ምድላይ ማለት ድማ ሓቂ ምድላይ ማለት እዩ፣ ኣብ ሓቂ ጠጠው ምባል ማለት እዩ። እዚ ዝግበር ዘሎ ጌጋ እንድሕር ኮይኑ ጌጋ እዩ፣ እዚ ዝግበር ዘሎ ቅኑዕ እንድሕር ኮይኑ ቅኑዕ እዩ ማለት እዩ። ስለዚ ደላይ ፍትሒ ማለት ፍትሒ ዝደሊ፣ ሓቂ ዝደሊ ማለት እዩ ብኣይ ወገን ማለት እዩ። እንታይ ስነ ጥበባዊ ኮንካ ኣይኮንካ ኣይኮነን መጀመርታ እቲ ነጥቢ። ንኹሉ ሰብ ብሓደ እዩ ዝጸልዎ ዘሎ እዚ ነገር እዚ፣ ወይ ነዊሕ ዓመታት ዝረኣናዮ ዓመታት እዩ። ንኹሉ ሰብ ከዓ ብሓደ እዩ ለብሊብዎ። ስለዚ ንስነ ጥበባዊ ንበይኑ ኣይኮነን፣ ወይ ነቲ ካሊእ ህዝቢ ንበይኑ ኣይኮነን። ስለዚ ሓደ እቲ ስነ ጥበባዊ ኣካል ሕብረተሰብ ስለ ዝኾነ፣ ኣካል ሕብረተሰብ ኮይኑ ከዓ ነቲ ዘሎ ነገራት ዘንጸባርቕ እዩ። ስለዚ እታ ሕቶ እንድሕር ደይተጋጌሲ፣ ስነ ጥበባዊስ ፖለቲከኛ ክኸውን የብሉን ይብልዎ። ፖለቲከኛ ኣይኮንኩን፣ ኣነ ንባዕለይ ንመጀመርታ ፖለቲከኛ ኣይኮንኩን። ፖለቲከኛ ትምህርቲ የድልዮ እዩ። ናይ ፖለቲካ ብስለት የድልዮ እዩ። ድሓር ፖለቲካ ካሊእ ዓይነት እዩ፣ ውድድር ወይ ኮምፒቲሽን ወይ ብዙሕ ነገራት ዘለዎ ኮይኑ ይስምዓኒ ዕምቆቱ። ኣንሕና ግን ሃገራውያን ጥራሕ ኢና፣ ወላ ሓንቲ ንፈልጥና ብዘይካ ሃገር። ሕጂ እቲ ፖለቲካ ዝበሃል ንዓይ ኣይርዳእንን እዩ። ወይ ስቕ ኢልካ ንሓደ ሰብ፣ ስቕ ኢልካ ንጎስጓስ ጥራሕ ኢልካ ስቕ ኢልካ ከምዚ እዩ፣ ከምዚ እዩ፣ ከምዚ እዩ እንዳበልካዮ ሙሉእ ግዜ፣ ረፒቲሽን ከዓ በዚሕዎ እቲ ሰብ፣ እቲ ምድግጋም ማለት። ሓደ ዓይነት ነገር ይደጋገም ስቕ ኢሉ፣ ወላ ሓንቲ ለውጢ የለን። እቲ ቅኑዕ ነገር ከዓ ኣይከይድን እዩ ዘሎ። ስለዚ ቅኑዕ ነገር ስለ ዘይከይድ ዘሎ፣ እዚ ሰብ እዚ፣ እዚ ነገር እዚ ኣይቅኑዕን እዩ ስለ ዝበለስ ፖለቲከኛ ኣይኮነን። እንደ ፖለቲካ ካሊእ ትምህርቲ እቶም ዝተምሃርዎ ተንትኖ እምበር፣ ኣነ ፖለቲከኛ ኣይኮንኩን። ወይ ስነ ጥበባውያን ናትና ከዓ ፖለቲከኛታት ኮይኖም እዮም ኣይብልን እየ። እቶም ብፍላይ ኣብዚ ፍትሒ ብሓንሳብ ኮይኖም ዝነጥፉ ዘለዉ ማለት እዩ። እቲ ዘሕልፎ መልእኽቲ ሲ ሃገራዊ እዩ። ነቲ ህዝቢ፣ ነቲ ሃገር እዮም ከዓ እቲ ድምፆም ዝብሉ ዘለዉ ማለት እዩ፣ መልእኽቲ ዝነግሩ ዘለዉ ማለት እዩ። ስለዚ ንሕና ንደርፍ፣ ነቲ ህዝብና እቲ ዘሎ ኩነታት ንገልጸሉ። ከምኡ እዩ። ክራርካ፣ ቅኒትካ፣ ደርፍኻ ካብ ቋንቋኻ ኣይወፅን እዩ። ኣቦታትና እንታይ ይብሉ? ክራርካ፣ ዋ፣ እታ ቆልዓ ኣይትመልስን እያ ይብሉኻ፣ እንድሕር ደይትመልስ ኮይና። ቃላትካ እንድሕር ስቕ ኢሉ ጠገለ ዘይብሉ ኮይኑ፣ ኣንታ ቆልዓ ዝመልስ ተዛረብ። ተረዲእኻኒ? እንድሕር ግጥምኻ ዝኾነ፣ ኣታ ቆልዓ ዝመልስ። ሕጂ እንታይ ኢኻ ትሰድድ ዘለኻ? ነቲ ህዝቢ እንታይ ትብሎ ኣለኻ? እቲ ትብሎ ዘለኻ ንስኻ መላሲ ድዩ ወይስ በታኒ? እሱ እቲ ሓቂ። ሕጂ ንሕና ቅኒትና መላሲ እዩ፣ ክራርና መላሲ እዩ፣ ቃላትና ከዓ መላሲ እዩ ክኸውን ዘለዎ። ስለዚ ከምቲ ክንምለሶ ዘለና ክንከውን ኣለና። ንሕና እንድሕር ነስተብህሎ ኮይንና ኣብቲ ቋንቋና ኣሎ። ስለዚ ነጊሮምና እዮም። ንሶም ፍቕሪ፣ ሓቂ፣ ቅንዕና ሒዞም ዝነብሩ ዝነበሩ ህዝቢ እዮም። ስለዚ ንሕና ኣብዚ እዋን እዚ ኮይንናዮ ዘለና ዘይሕብርና፣ ዘይቋንቋና፣ ዘይእንታይነትና ክንገልጽ ንውዕል ኣለና። ፈቖዶ ሜድያታት፣ ዝተረኽበ ሜድያ ስቕ ኢሉ ዘርከበ ሰብ ኩሉ ግዜ በቃ ምሕንጣጥን እንተኣሽሙን ጥራሕ ኮይኑ። ስለዚ ቀሊል ነገር ከማን ኣይኮነን። ንዓይ ኣነ ምናልባሽ እቲ ዝሃብካኒ ርእስቲ ቁሩብ የብለልካ ከይህሉ እምበር፣ ቀሊል ነገር ኣይኮነን። እቲ መንእሰይ ዝኸዶ ዘሎ መንገዲ፣ እቲ ቋንቋ ዝቕየሮ ዘሎ ዓይነት፣ እቲ ክብረታት ናይ ሰብ ዝጠፍኦ ዘሎ ዓይነት፣ እንታይ እዩ ጠፊእና ኢሉ ክስተውዕል ወይ ከስተብህል ኣብ ዘይክእለሉ ደረጃ ክበጽሕ ኣይክእልን እዩ ኣብዚ እዋን እዚ ሰብ። ሕጂ ሰብ ዘስተብህለሉ ዘሎ፣ ናብ ቅንዕና ዝምለሰሉ ዘሎ እዋን ስለ ዝኾነ፣ ንሕና ኸዓ እታ ክራርና ድያ፣ እታ ቅኒትና ድያ፣ እታ ንፍትና ስነ ጥበብ ኣምላኽ ድሃበና መላሲት ክትከውን ኢልና ኢና ንደሊ። ብሓባር ከኣ ናብቲ ፍትሒ፣ ናብቲ ሓቂ፣ ናብቲ ሕጊ፣ ናብቲ ናይ ብሓቂ ጽላል ኩላትና ክንምለስ በዓል ምሉእ ተስፋ እየ ማለት እዩ። ስለዚ ኣነ ፖለቲከኛ ኣይኮንኩን፣ ስቲል ሃገራዊ። ኦኬ፣ እንታይ መስለካ፣ መጀመርያ ኣነ ሓንቲ ሓድነት 2010 ወይ ምስ እዚ ሕጂ 2014 ሰሪሐ ሓድነት። ግን ሓድነት ብሓፈሻ ሲ ኣነ ካብ 2002 ዑደት ካብ ድጅምር ኣትሒዘ፣ ምውፃእ ካብ ዝጅምር ማለት እዩ ካብ ኤርትራ፣ ኩሉ ግዜ ክትወፅእ ከለኻ፣ ህዝቢ ልኢኹካ ኢኻ ትወፅእ። Whatever ዝኾነ ይኹን ሰብ ናብ ድላዩ ዓይነት መንገዲ ይሕሰቦ ይጥወዮ ገለ ካሊእ ካሊእ እዩ። ሕጂ ንስኻ መጀመርያ ሓደ ነገር ኣለካ ዝመሓልካሉ ዕላማ፣ ዋላ ኣብቲ ብሳዋ ዝመሓልናሉ እኮ ንሕና እኮ ንህዝበይ ኢልና ተረዲእኻኒ፣ ህዝብና ክንሕሉ ከም ዘለና ኢና ቃል ኣቲና እምበር ነዚ ክስቶ ከምዚ እንተገይሩስ ከምዚ ክገብር እየ ዝበሃል ነገር የለን። ሓድነቱ ከም ዝተተንከፈ እዚ ህዝቢ ካብ ሽዑ ኣትሒዝና ካብ 2002፣ 3፣ 4፣ 5 ኣብ ኩሉ ዓድታት ክንከይድ ከለና እቲ ዝነበረ ነገራት፣ እቲ ዘጋጥም ዝነበረ ነገራት ይነግረና ነይሩ። እቲ ኮይኑ ዝጸንሐና ዓሚ መጺእናዮ ሎሚ ንዓመታ እንድሕር ደይጸኒሑና፣ ንመሊስና እቲ ሓደ እንድሕር ንዓመታ መሊሱ ዘይጸኒሑካ፣ እቲ ሓደ መጺእካ መሊስካ፣ ሕጂ ኩሉ ግዜ ዋላ እቶም ዝቕበሉኻ ሰባት ከማን ክትሓቶም ከለኻ ቀሪብካ ድምልሱልካ መልሲ ብዙሕ ነገራት። ሕጂ እቲ ምትንኻፍ ናይቲ ሓድነት ናይቲ ህዝቢ ብዓዲ፣ ብዓውዲ፣ ብኣውራጃ፣ ብወረዳ፣ ብሃይማኖት፣ ብገለ፣ እዚ ከምዚ ዓይነት ሕንፍሽፍሽ ብጣዕሚ የስግኣካ እዩ። ምኽንያቱ ሓድነቱ እንድሕር ተተንኪፉ ሓደ ህዝቢ ወላ ሓንቲ ነገር የብሉን። ኣነ ድማ ማለት 2005 እየ ኣብ ዑደት ማለት እዩ። 2005 መፂአ ከለኹ ናብ DC ከማን ደሪፈ ነይረ፣ ዝክሮ እየ። 2005 ሓድነት ትብል ደርፊ ደሪፈ ነይረ። ምናልባሽ እንተዘኪረያ እታ ግጥሚ፣ ኣብዛ ብዓጽመ ደም ናይ እልፊ ኣእላፋት ዝተነድቀት ሃገር፣ ሰረታ ንጹፋት ንስማ ዝሓልፉ ህያብ ከይኮለፉ፣ ሰሚራን ዓሚራን ባንዴራ ዘቖመት፣ ዘሕለፈቶ መሪር ብምረት ዘይግመት፣ ሰንሰለት እሳራ መትኒ ጅማውቲ ዝጸንሐ ሰረቱ ዋጋኣ መስዋእቲ፣ ብዘይብኣ ናጽነት ወላ ሓንቲ፣ ብዘይብኣ ኣይሞግሐን ለይቲ፣ ሓድነት ፋኑስ እያ መብራህቲ። ሕጂ ትሽዓተ ቅልጽም ኣብ ሓደ ምስ ቆመ ካብኡ ነቒሉ እንድዩ ባንዴራ ዘቖመ። ዘንግዛ ባንዴራ ክንዲ ዝተረረ፣ መን ይጓህ ዓሻ ነቓዕ ዘይተፈጥረ፣ ክውዒ ብማንካ ክዝሕል ብኢድካ፣ መስትያት ማዕዶ ደኣ የርኢ ድዩ በሰርካ? መን እዩ ብቁንቁኛ ዘይቁኑዕ መጎተ፣ ባሕሪ ንኸመቅር ሽኮር ዝሸመተ፣ እዝንኹም ሃቡና ቋንቋና ዝሰቆሮ፣ ንሱ ክነግረና እቲ ንሕና ንነብሮ ይብል። ሕጂ ኩሉ ግዜ እቲ ህዝቢ ክልእኸካ ከሎ መን እዩ ልኢኹካ? ህዝቢ። መን እዩ ህዝብኻ? ኩሉ ህዝቢ ኤርትራ። ስለዚ እቲ ህዝቢ ዝብሎ ዘሎ ትሪኦ ኣለኻ፣ ኮይንዎ ዘሎ ትሪኦ ኣለኻ፣ ምስኡ ኢኻ ዘለኻ፣ ኣካል ሕብረተሰብ ኢኻ። ዋላ እቲ ኣብ ኩሉ መዳይ ትኸዶን ትዕዘቦን ነገራት ክትጽብጽቦ ከለኻ ብዛዕባ ሓድነት ክትሓስብ ይድርኸካ እዩ። ምኽንያቱ ብሓደ ተሓቋቒፉ ትሪኦ ዝነበርካ ፋሕ ኢሉ ክትሪኦ ከለኻ ጽቡቕ ኣይኮነን። ሓደ ዝነበረ፣ ሓደ ዓይነት ስምረት ዝነበሮ፣ ሓደ ዓይነት ፍቕሪ ዝነበሮ ህዝቢ፣ ጽቡቕ ህይወት ዝነበሮ፣ ጽቡቕ ፍቕሪ ዝነበሮ ህዝቢ፣ ካብ ታሪኹ ንሙሉእ ክንደይ ዓመታት ምሻለካ፣ ናይዚ ሕጂ፣ ናይዚ ከምዚ፣ ናይ ትማሊ፣ ናይ በቕሊ ትማሊ ኣይኮነ፣ ናይ ዘመናት ታሪኽ ዘለዎ፣ ምክብባር ዘለዎ፣ ሰሚሩ፣ ሓቢሩ፣ ኩሉ ነገር ዝገብር፣ ወፊሩ፣ ብሓደ ኮይኑ፣ ሓድነት ገይሩ እዩ ከማን ኣጉዶ ውፈሩለይ፣ ኣነ ከምዚ ገይረ ኣለኹ ክብል ክሰርሕ ከሎ፣ ብሓደ ኮይኑ እቲ ህዝቢ ወፊሩ ሓንቲ መዓልቲ ውዕለሉ፣ ተወዲኣ ትውዕል ገዝኡ። ስለዚ ሓድነት ካብቲ ባህሊ ኣትሒዙ እዩ ዝጅምር። ስለዚ ሓድነት ስለ ዘገድሰኒ ብኸምኡ ኩሉ ግዜ ይጸቕጠኒ ማለት እዩ። እዋ፣ ኣነ እኳ ከም ምጥፋእ ናይ ብሓቂ ተጣፊእና እንዲና። ምስቲ መጀመርያ ምስ መጻና ዝነበረ ዋዕዋዕ፣ እቲ ምርኢታት፣ እቲ ንገብሮ ነበርና፣ ቀጻሊ ነቲ ደላይ ፍትሒ እናኸድካ ኣብቲ በቦትኡ ምብርባር ካብ እዚ፣ ካብ DC ተበጊስና ማለት እዩ። እቲ መጀመርያ ንሕና ሕጂ ሓድነት ኢንተርቴይንመንት እያ ናትና። እቲ ሓድነት ኢንተርቴይንመንት ትብል ምስ ተኣከብና፣ ንሕና ኩሉ ግዜ እንታይ ኢና ንገብር፣ ካብ ሽዑ ትሒዝና ማለት እዩ፣ ነቲኦም ደለይቲ ፍትሒ ኣብ ዝተፈላለየ ዓድታት ኣብ ኣሜሪካ ዘለዉ እናተራኸብና፣ ነንሓድሕድና እናተረዳዳእና፣ ብሓድነት ኮይኖም ንዝተኣከቡን ንዝሰመሩን እናረኣና ክሳብ ሎሚ ንኸይድ ኣለና ማለት እዩ። ሕጂ እቲ መጀመርያ ናህሪ ነይርዎ፣ ደሓር ግን ንምንታይ እዩ ቁሩብ ሰገጥገጥ ኢሉ ወይ ዝሒሉ ገለ ዝበሃል፣ ልክዕ እዩ። ብዙሕ ዕንቅፋት ይጋጢመና። ኢንፋክት ዕንቅፋት ከጋጥመና ንቡር እዩ፣ ግን ንሕና ኣነ ንበይነይ ዘይኮንኩ ከዓ ንበይንኻ ትገብሮ ነገር የለን። ሓቂ ምዝራብ፣ ንሕና እውን ኩላትና ሲ ብሓባር እቲ ኣብ DMV ዘሎ ናይ ደላይ ፍትሒ ሓይሊ እውን ንዓና ሲ ከምቲ ዝድለ ኣየበለናን ማለት እዩ። ንሕና እውን ንሱ ስለ ኣብ ቀረባ ዘየለ ናብቲ ካሊእ ዓድታት እንዳረኣና እንዳኸድና ንርኢ ነርና ማለት እዩ። ስለዚ ሕጂ ግን ዝሓለፈ ሓሊፉ እዩ። እቲ ናይ DMV ናይ ደለይቲ ፍትሒ ማሕበር ብሓባር ኮይኑ ሕጂ ከም ብሓድሽ ሓይሊ ወሲኹ፣ ናህሪ ወሲኹ፣ ጽቡቕ ብዝኾነ ኣወዳድባ ተወዲቡ ብሓይሊ ይሰርሕ ከም ዘሎ ሲ እጃ ካብ ንዘራረበሉ እዚ ጉዳይ እዚ ኸማን ጽቡቕ ተስፋታት ስለ ንርኢ ዘለና ሕጂ ግን ብዛዕባ ዝሓለፈ ከይተዛረብና ነቲ ዝመጽእ ከመይ ኮይንና ክንሰርሕ ከም ዘለና ነብስና ንኩላትና ነንሕድሕድና ቃል ክንኣቱ እየ ዝላቦ ኣነ። እምበር እቲ ቅድሚ ሕጂ ልክዕ ጠፊእና ኢና፣ ግን እቲ ጥፍኣት ናትና ዘይኮነ ሓደ ካብቲ መስርሕ እዩ። ዕንቅፋታት ነይሩ፣ ብዙሕ ግዜ ምርኢታት ዝገበርናዮ፣ ብዙሕ ግዜ ኣብቲ ድሮ መዓልቱ ገሊኡ ብገለ፣ ገሊኡ ብገለ ፈሺሉ እዩ። ሶ ሕጂ ግን ናይቲ ዝሓለፈ ከይተዛረብና ብሓባር ኮይንና ሰሚርና ክንሰርሕን ጽቡቕ ጌርና ምስቲ ዘሎ ደላይ ፍትሒ ብሓባር ኮይንና ንቕድሚት ክንግስግስን ተዳሊና። ምድላዋት ደኣ ባህሊ ኣሎ፣ ባህሊ ደኣ እሞ ምድላዋት ናይ ባህሊ ከዓ ትፈልጣ ኢኻ። ደርፊ ንደርፍ ንዳሎ። ንሕና ብዝተኻእለና መጠን ሓደሽቲ ስራሓት ሒዝና ክንቀርብ ንፍትን ኣለና። ግን ምስቲ ግዜ እዩ ኣብዚ ዓዲ ተኣማሚንካ ክትዛረብ ኣይትኽእልን ኢኻ። ምኽንያቱ መብዛሕትኦም እቶም ሙዚቀኛታት፣ እቶም ስነ ጥበባውያን ድማ በቲ ናይ ሙዚቃ ስራሕ ጥራይ ከዓ ክነብሩ ስለ ዘይክእሉ ካሊእ ስራሕ እዩ ዝሰርሕ ኩሉ ሰብ። ስለዚ ናይ ግድን ካባይ ጀሚርካ ካሊእ ስራሕ እውን ክትሰርሕ ስለ ትግደድ ካሊእ ስራሓት ከዓ ቁሩብ ምስቲ ግዜ ምስኣን ከዓ ይዓናቕፈና እዩ። እዚ እውን ክርዳኣልና ኣለዎ ሰብ። ስለዚ ካብኡ ዝተረፈ ግን ብጣዕሚ እየ ዘመስግነኩም። ሓድነት ኢንተርቴይንመንት ብጣዕሚ እየ ዘመስግኖም ንኩሎም እቶም ኣባላት። ሕጂ እውን ነዚ ዝመጽእ ዘሎ ንሕና ከም ባህሊ ሓላፍነት ወሲድና ነቲ ህዝቢ ከነተሓቋቁፎን ብሓባር ዕዉት ዝኾነ ዕላል ፍትሒ ክንገብርን ከዓ ይጽውዕ ማለት እዩ። ተዳሊና ኣለና። ኣነ ዳ ንህዝቢ ኤርትራ ኣምላኽ ሲ ፍቕርን ሰላምን ሂቡ ኣብ ምድርና ዝመልሰልና ግዜ ንኽመጽእ ኩላትና ክንገብሮ ዘለና ንግበር። እቲ ሰብ ኩሉ እዚ እዋን እዚ ይሪኦ ኣሎ። እንታይ ትኸውን ኣላ ዓለም ንርኢ ኣለና። እንታይ ይኸውን ኣሎ ኩሉ ህዝብታት፣ ኩሉ ምድርታት እንታይ ይኸውን ኣሎ። ንዓና ከዓ ከም ኤርትራውያን እንታይ ኣጋጢሙና ኣሎ? ዝፋሕፋሕ ኢልናዮ ዘለና ኣብ ዓለም ሙሉእ ከ ክንኮኖ ይግብኣና ኣይነበረን ዲና ክንብል ከምኡ ኢልካ ተኻቲዕኻ ትመልሶ እንተብሎን ነገር ኣይኮነን። ነቲ ዝሓለፈ ነገራት፣ እቲ ሽግራት ኣሊና፣ ነቲ ተጋጊዩ ዘሎ ኣሊና ቅኑዕ ዝኾነ ሕግን ፍትሕን ቅዋምን ስርዓትን ዘለዋ ሃገርና ብሰላም ክመልሳ ንኣምላኽናን ንሕና ከዓ ክሳብቲ ዝድለ ኩሉ ነገር ክንገብርን ይላቦ ማለት እዩ።